እግዚአብሔር እንታይ ይብል መሲልካ ኣይክእሎም ክትብል ብሰብ ዘይከኣል ብኣይ ይከኣል ይብለካ ድኺምኒ ክትብል ክዕርፈካ የብለካ ዝኾነ ሰብ ኣይፈትወንኒ ክትብል የፍቅረካ የብለካ ጠፊእኒ ካብ ዝኽቕፅል ኣይክእልን እየ ክትብል ጸጋ ይኣኽለካ ብለካ መንገዲ ጠፊእኒ ክትብል ብትኸዶ መገዲ ክመርሓካ የብለካ ክገብሮ ይክእልን እየ ክትብል ሓይሊ ብዝህብ ብኣይ ክትክእሎ ኢኻ ብለካ ብቕዓት የብለይን ክትብል ኣነ ኣለኹልካ ይብለካ እዚ ንዓይ ኣይግብአንን ንምንታይ ኣብ ልዕለይ ተፈጺሙ ክትብል ኩሉ ንሰና እዩ ይብለካ ንርእሰይ ይቕረ ክብል ኣይክእልን ክትብል ኣነ ይቕረ ክብለልካ የብለካ ናብራ ኸቢድኒ ክትብል ዘልየካ ኩሉ ክመልኣልካ እየ የብለካ ፈሪሕ ኣለኹ ክትብል ኣጆኻ ትባዕ ናይ ፍርሓት መንፈስ ኣነ ይሃብኩኻን ይብለካ ተጨኒቐ ክትብል ዘጸኒቐካ ኩሉ ናባይ ደርቢ የብለካ ሜላ የብለይን ክትብል ጥበበይ ክህበካ የብለካ ሰብ የብለይን በይነ እየ ክትብል ኣይገድፈካኒ ከቶ ይሓድገካኒ የብለካ ርኢኻ ልዕሊኻ ዝሓስበልካ እግዚአብሔር ኣለካ ክሓልፍ እሺ እመነኒ ክሓልፈልካ እዩ ሕጂ ዝጸንጨቕካዮ ጽባሕ ጽቡቕን ሰናይን ክኾነልካ እዩ